ፍልፍል ኢንተርቴይንመንት። እንታይ ጌርካ ማለት ዳኣ ትማሊ? እንታይ እዩ ረዲ? እዚ ገዛስ ንኹላትና ዶ ማዕረ ብጻሕና? ማለትካ? ማለተይ ደኣ ንስኻ ክራይ ገዛ ትኸፍል፣ ኣነ ኸኣ ክራይ ገዛ ኸኣ ይኸፍል ዶ? እሞ እዚ እኮ ነቲ ዝፈልጦ ኢኻ ትደግመለይ ዘለኻ። ኣነ ጓል ሒዘ መጺአሲ እንታይ ኣለካ ንዋና ገዛ ንንግር? ኣምና ኣብዚ ገዛሲ ጓል ሒዝካ ምእታው ክልኩል እዩ ዶ ኢሉና? እሞ ተበለና። እሞ እንተኾንካ ደኣ ክልኩል ከሎ ጓል ሒዝካ ትኣቱ? ዋንታ ሓወይ ንዓኻስ እንታይ ሓበጠካ እብለካ ኣለኹ ኣነ። ተኾይኑ ዘይሓብጠኒ። ኣነ እኮ ጓል ኣይተእትዉ ስለ ዝተባሃልና እኮ እየ ጓል ዘየእቱ። ንስኻስ ጓል ክተእቱ? የእትዎ። ዋይ ዘይሰምዐ ዘይብለ። ባኮስ ጓል ሒዝካ ክትመጽእ? ዋ፣ ኣንታ ሓወይ፣ እወ ጓል ሒዘ ምመጻኹ እኮ ኢለካ። ንዓኻስ ጓል ክትመጸልካ፣ ኣየነይቲ ጓል እስከ ትመጸልካ? ዋ፣ ኢሂ እንተኾይና ዘይትመጸኒ። ትማሊ ከማን ጓል ሓትነይ ቡን ከፍልሓልካ ኢላትኒ። ኣነ ግን ክልኩል ስለ ዝኾነ ኣበያ። እንታይ ሽግር እዩ ወደይ? ባዕ። ስማዕኒ እሞ ባርካ ሓወይ፣ ኣነ ጓል ሒዘ ተመጽእ በጃኻ፣ በጃኻ ስቕ በል። ኣይሰምዕን ዲኻ? ጓል ሒዝካ ምምጻእ ክልኩል እዩ። እንተ ደሊኻ ኣብ ደገ ኸይድካ ዘይትረኽበን። ምርካብ እኮ ኣብ ደገ ኢና ንረኽበን። እቲ ብድሕሪኡ ዘሎ ግን ኣብ ደገ ኢና ንረኽቦ። ሻለቃ ባኮ፣ ታወንካታ። ኣየናይ ማለትካ እዩ? ታወንካታ ባኮ። ኣብ ገዛ ዝግበር ደኣ እሞ ርዱእ እንድዩ። እንታይ እሞ ዝራ፣ እንታይ ደኣ እሞ ደኣ። ችት። ስዲ ኢኻ ግን ንስኻ፣ ስዲ። እዋ፣ ካወይ ቀልጢፉ ተረዲእካ። እዚ ዘይተረዳእ እንዳ እንታይ ክርዳእኒ? ስዲ፣ ስዲ፣ ስዲ። እውይ፣ እውይ፣ ባኮ ነቒሑ። እስከ ድገማ። እንታይ ኢልካ እስከ ድገማ? እ? እንታይ ኢልካ እንዲኻ? ኣታ ኣብዚ ገዛ ዝግበር ዝበልኩኻስ እንታይ እዩ? እንታይ ከም ዝደለኻ እኮ ፈሊጠካ እየ። ባዕለገ፣ ባዕለገ፣ ባዕለገ። ኣታ ሕራይ እንታይ እየ ደልየ እስከ ንገረኒ? ኣብ ገዛ ኣምጺኻ ዲኻ ጸብሒ ከተስርሓ ሓሲብካ? ኮይኑካ ድዩ ታባኮ? ኣይትመሓየሽን ኢኻ። ብዛዕባ ምንታይ? ኣታ ደሓን ሕጂ እሞ ንሱ ግደፎ። ዋና ገዛ ንሱ ድሌቱ እንዳተኸየፈ ንዓና ክልክለና። ዋ፣ ከመይ ማለትካ ኣይተረዳእን። ኣንታ ክላእ፣ ከም ዘይርዳእካ ደኣ ፍሉጥ እንድዩ፣ ፍሉጥ እኮ። ክላእ፣ ከረዳእካ ሕዘኒ ሕጂ። ኣንታ ክንደይ ስምዓኒ ክትፈቱ ኢኻ? ይሰምዓካ እንድዩ ዘለኹ፣ ተዛረብ እንዶ። እዚ ዋና ገዛና ምስ ሳራ ድሌቱ እንዳተኸያየፈ ንዓና ግን ጓል ዘምጽኡ ገለ መለ ብለና። መን? መን ኢልካ? ሳራ? ማለትካ እዛ ጎረቤትና ድያ? ኣታ ወንሳ። ዋ፣ እንታይ ታቱ እዩ? ዋ። እሞ ምስ ሳራሲ እንታይ እዮም ዝገብሩ? ቡን ዶም ዝሰትዩ? እወ። ኣታ ባኮ፣ ኣታ ታኾንካ ኣታ። ኣብ ዓራት ደይብካስ ቡን ስተ? ችት፣ ኮበርታ ሓው ተነደደኸ። በቃ እሞ ብድሕሪ እንታይ ከም ዝግበር ጠፋእካ? እህ፣ ሕጂ ተረዲኤካ። እሞ ዋና ገዛናስ ብዓቢኡ ምስዛ ንእሽተይ ቆልዓ ከምኡ ገብር? እንታይ ዶ ግድሶ እዩ? ትቋጻጸር ሰበይቲ የብሉ፣ ገለ የብሉ፣ ዳ እንታይ ደኣ ገብሮ? እሞ ንሳ ኸ ምስ ዓቢ ሰብኣይ ከምኡ ትገብር? እሞ ንሳ ደኣ እንጀራ እንዲ ደገድሳ። እህ፣ ንሱ ድዩ ስንክተላ? ኣታ ኣብቂዐ ዶ ክስንክተካ ኣነስ ከም ብሓድሽ? ንሳ ከምኡ እዩ ስርሓ። ተረዲእካ ኣለኻ? ካብ ሓደ ሰብ ዶቸንቶ 200 እንዳወሰደት እያ ህይወታ ትጥርጠር፣ ትጥርጠር። እሞ ዓምናሲ 200 ናቕፋ ሂባ ማለት ድዩ? መጀመርታ ከምኣ ትመስለኒ ነይራ። ድሓር ግን ካብ ናይ ክራይ ገዛ ይደቃቀሱ ከይኮኑ ጠርጢረ፣ ጠርጢርና። እሞ እንታይ ደኣ እንጀራ ትብለኒ? ክራይ ገዝኣ ዘይትብለኒ? ኩሉ ሓደ። ናይ ዓምና ክራይ ገዝኣ ይሽፍነላ። ናይቶም ካልኦት ከኣኒ ንቐንጠ መንጢ ንቐለባ። ይጥርጠር፣ ይጥርጠር። ዋ፣ እዞም ኩሎም ሲ 200 ክኸፍሉ እዮም ዝመጹ ማለት ድዩ? እንታይ ደኣ መስለካ ነይሩ? ዋ፣ እንዳ የሕዋታ እንድዮም ዝመስሉኒ ነይሮም። እዞም ብምሉኦም ሲ ኣሕዋታ? ዋ፣ ኣነስ እዚኣ እንድያ ትገርመኒ ዘላ። ክንድዚኦም ዝኾኑ የሕዋታስ እታ ኣዲኣ ሱቕ ኢላ ድያ ትወልድ እኮ እየ ዝብል ነይረ። ስማዕ እንዶ፣ ንስኻ ከ ኣቲኻ ትፈልጥ ናብዚ ገዛ? ኣታ ወላ ንዓይ ኣታ ማራ ኬፍ ትበኒ እኮ፣ ግን ፋካ እንዳተሓጸረና እያ። ሕጂ ግን ሽዋ ደዋህልል ክኾን ኣለዋ፣ ባኮ ዓርከይ፣ ንዐዐን ዋህልል ኣቢለ። ንስኻ ኸዓ ሓዋም መሰልካኒ ኔርካ ማለት እኮ እዩ። ኣታ ኣሕዋት ኣይኮኑን መዳቕስታ እዮም ካ ይብለካ ዘለኹ። ብዛዕባ እዩ ትዛረባ? ዋ፣ ብዛዕባ ኾን፣ ንስኽስ 200 ይኽሊ። ኣለቅሕኒ፣ ኣለቅሕኒ ክብለካ ሓሲቡሲ ተሸጊሩ እንዲ መስኪና። ተሸጊሩ እንዲ ኮይኑ ተለቅሕዮ ገለ ብለ ሓሲቡ። ከመይ ከ? እዞም ኩሎም ኣወዳት ናባኻ ዝመፁስ ክልተ እዮም። ወላ ንሶም የብሎም፣ የብሎም፣ የብሎም። ኣለቅሕና እኮ እያ፣ ኣለቅሕና እኮ እያ። ባዕለይ ክበካ፣ ባዕለይ ክበካ፣ ባዕለይ ክበካ። ከመይ ከ? ደሓን፣ ተረዲኤኩም ኣለኹ። ሳራ፣ ኣበይ ትገዝኣ? እንታይ ደሊኻ? ብስራሕ ደልያ ነይረ። እንታይ ዓይነት ስራሕ? ንእሽተይ ስራሕ ኣላትንስ ምጻኒ ኢላትኒ ጸኒሓ። የላን፣ ወጺኣ ኣላ። ኣታ ክንደይ ክትድርበሽ ኢኻ? ሕጂ እንድያ ብቴሌፎን ደዊላ ምጻኒ ኢላትኒ ጸኒሓ። ኣንታ ሓወይ፣ እሞ ምጸኒ ተኢላትካ ደኣ ኪዳ፣ እንታይ ትብለኒ ኣለኻ ንዓይ? እንታይ ድዩ መሲልካ? ገዛ ብጸልማት እየ ዝፈልጦ። ሕጂ ብርሃን ኮይኑስ ተሓዋዊሱኒ ኣሎ። ሕጂ በጃኻ ሓብረኒ ተደንጉየኒ በጃኻ። እሞ ብጸልማት ትፈልጣ ተኾንካስ ብጸልማት ዘይትመጽእ፣ እንታይ ብብርሃን ዘምጽእ ኣለካ? ሓቅኻ እንዲኻ ደለኻ፣ ግን ሕጂ ኣጋጣሚ ህጽጽ ስራሕ ረኺበ ኮይነ። ዋ፣ እንታይ ዘህውኽ ኣለካ? ከተርክበሉ እንዲኻ። ኣታ ሓወይ፣ ካልእ ስራሕ ኣለኒ በጃኻ። ሓብረኒ እሞ ቀልጢፈ ክኸይድ። ስማዕ እንዶ፣ እንታይ ዲኻ ትሰርሕ? ስራሐይ ደኣ ፈለኛ እሞ። ክሓተካ እንዶ፣ ኣብ ሰሙን ክንደይ ተእቱ? ኣብ ሰሙን ደኣ 1000 ናቕፋ ገለ። ጽቡቕ። ናብ ሳራ ኸ ኣብ ሰሙን ክንደይ ግዜ ትመላለስ? ኣብ ሰሙን ደኣ ሓሙሽተ ግዜ ገለ ገለ ይመላለስ ክኸውን እዩ። ውይ፣ እዛ ጓል ደኣ ጽቡቕ ኣታዊ ኣለዋ ማለት እዩ። ናይ ምንታይ ኣታዊ? ስርሕ ቀኒኻ ዝተኸፈልካያ ደሞዝሲ ናብ ሳራ መጺኻስ ስርሕ ኣቢልካ ትኸፍላ ማለት እዩ። ስነ ስርዓት ግበር ኣታ። ኣነ ከምኡ ዓይነት ሰብ ኣይኮንኩን፣ ንዓይ ከምኡ ትብለኒ ኢኻ። እዋ፣ እንተኾንካ ትሓርቕ። እዚ ሕርቕ እንዳ ተሓርቕ እንደሊኻ። ብዘይ ገበርኮ ተጸልመና ኣይ? ጌርካያ ዲኻ ኣይገበርካያንሲ ብሕጂ ኢና ክንፈልጦ። ከመይ ከመይ ማለት? ጽቡቕ። ኣብ ጁባኻ ክንደይ ኣለካ? እንታይ? ኣብ ጁባይ ዶ 400 ናቕፋ ኣለዋኒ። 400 ደኣ እታ ክኾነካ። 200 ምኣኸለካ? እንታይ? ንምንታይ 200 ክኣኽለኒ? ደሓን ደሓን። ፈሊጥናዮ እንዲና። ከም ቀደም መስለክን ንፋስ ወስደክን ድዩ ዝበሃል? ቀዳማይ ቀዳማይ፣ እስኻ ኩሉ ነብስኻ ጌጋ እንዲኻ ኣለኻ። ንፋስ ዘይኮነስ ውሕጅ እዩ ዝበሃል። ውሕጅ እኮ ንበዓል ኣነ እዩ ዝወስደና። ንበዓል ንስኻ ግን ንፋስ ከማን በዚሑኩም ኣሎ። ዓቕለይ እንዲኻ ትጸንቅቐኒ ኣለኻ? ሕጂ ተርእየኒ ዲኻ ኣይተርእየኒ ዲኻ? ከምኡ ደኣ እሞ ደይትብል። ታለ ሕልፈኒ። ኦኬ። 400 ደኣ ንምንታይ ደልዩ 200 ዘይኮነ? ምዃን ናይ ክልተ መዓልቲ ክኸፍል ደልዩ ኣሎ ማለት እዩ። እዚኣ ክጻባጽቡ፣ እዚኣ ኮይነ ኮፍ ኢለ ክጽበ እየ። ደኺምካ ዶ? እንታይ ምዃነይ ኣይፈልጥን። ካብዚኣ ክወጽእ ከለኹስ ሕቖይ ኣይተሓዝን። ዋ፣ 200 ከፊልካስ ሕቖኻ ትሓምም? ናይ ምንታይ 200? ኣንታ ሓወይ፣ ፈሊጠካ ኣለኹ እኮ። ሓፊርካ ዲኻ? እንታይ መጺእኒ እየ ዝሓፍር ኣነ? ተኾንካ ደኣ እሞ ትሕሱ። ሕጂ ንኣብነት ኣብ ጁባኻስ ክንደይ ኣለካ? ኣብ ጁባይ ደኣ 200። ጽቡቕ። ኣንተወይ 400 ነይርካ። 200 ንሳራ ሂብካያ። ሕጂ ኸኣ 200 ኣብ ጁባኻ ኣለካ፣ ሓቀይ? እወ። እሞ እንታይ ደኣ? ኖ፣ ከምኡ ማለት እኮ ኣይኮንኩን። ከምኡ እዩ። ተኾንካ እሞ ትሕሱ። መን ሓሳዊ? ንስኻ ሓሳዊ። ኣታ ወዲ ከተስሕተኒ ኢኻ። ብኽንዲ ገለ ኣብ ዝጠጠው ኢለ ከለኹስ ንዓይ ክስሕተኒ? ስምዓኒ፣ ትጸግብ ኣለኻ። ዋዕ፣ መዓስ በሊዐ ይጸግብ? ናይ ከብድኻ ባዕልኻ ትፈልጥ። እዚ ካንሸሎ ግን ረበሻ በዚሕዎ ኣሎ። መን ረቢሹ? ኣንታ ንስኻ ትኸውን እምበር ካልእ መን ክኸውን? ካንሸሎ ተበጥቢጡ ኣሎ እብለካ ኣለኹ። ኣነ እሞ እንታይ ዶ ገይረ እየ ዓምና? ቀዳማይ ቀዳማይ ምስቲ ሕልኩስ ጎረቤትካ ዋዕዋዕ እናበልኩም በጥቢጥኩምኒ ኣለኹም። ካልኣይ ድማ ኣብዚ ገዛ ዝመጹ ኣጋይሽ ትናገሮም ኣለኻ። ኣነ ናባኹም ዝመጸ ጋሻ ክሳብ ሕጂ ኣይተዛረብኩን። ናባይ ይምጻእ፣ ናብ ካልእ ይምጻእ፣ ጋሻ ክቡር ይብለካ ኣለኹ። ዓምና፣ እዚኦም እኮ ኣጋይሽ ኣይኮኑን፣ ሰራሕተኛታት እኮ እዮም። እንታይ ማለት ሰራሕተኛታት ከ? ከማኹም። ኣነ እንታይ እየ ዝሰርሕ? ንስኹም ዳ፣ ኣይኮነን። ኣነ እንታይ እየ ዝሰርሕ? ጋራጅ ኣለኩም፣ ዳ ቀምቃሚ ኣለኩም፣ ዳ በቃ ኣኽለካ። እሞ እቲ ጋራጅ ኣብ ገዛ ድዩ ዘሎ? ኣብዚ ገዛ ዳ ጋራጅ የለን። እሞ እንታይ ደኣ ከማኹም ስርሑ ትብል ደኣ? ዓምና፣ ናትኩም ጋራጅ መካይን ተበላሽየን ምሽ ኣትዋ፣ ሽዑ ጥዑያት ኮይነን ወጻ። ኣብዚ ገዛ ዘሎ ጋራጅ ግን ብጥዑዮም ኣትዮም ተበላሽዮም ይወጹ ኣለዉ እየ ዝብል ዘለኹ እኮ። ኦ፣ ኣንታ ቆልዓ፣ እዚ ቋንቋኻ ፍጹም ክርዳእኒ ኣይከኣልን ዘሎ። እንታይ ክብለካ ደልየ ግን፣ ኣነ ሎሚ ርእሰይ ሒምኒ ሕክምና እየ ውዒለ። እሞ እንታይ ኢሎምኹም? ብሰንክኹም መርዘን ኣለካ ተባሂለ። እንታይ ኢኻ መርዘን? ኣንታ ቆልዓ፣ ብሰንኪ ረበሻኹም ርእሰይ ቃንዛ ገይርለይ። እዚ ኸኣ መርዘን ይበሃል። ዓምና፣ መርዘን ዘይኮነስ ወጻኢታት እዩ ዘሕመኩም ዘሎ። ናይ ምንታይ ወጻኢታት? ዓምና፣ ንግሆ ንግሆ 200 ተውጽኡ እንድሕር ኮንኩም እኮ ሕቖኹምን ርእስኹምን ኢኹም እኮ ክትሓሙ። ኣንታ ቆልዓ፣ ጥዑይ ዲኻ? እንታይ ዘረባ ኢኻ ትዛረብ ዘለኻ? ሓቁ እንድዩ፣ ሓቁ እኮ እዩ። ሓቁ እኮ እዩ ዓምና። ተኣሽሙ፣ እዚ ማለት ኩሉ ግዜ እንተ ደኣ 200፣ 200፣ 200 ናይ ነዳዲ ተውጽእ እንተሊኹም ሲ ትህሰዩ፣ ነዳድስ ትህሰዩ፣ ወጻኢታት ትህሰዩ፣ ከምኡ ማለትካ እንዲኻ? ሓቁ እዩ፣ ከማኡ ማለት እዩ እኮ። ስምዑ እስኪ፣ መን መኪናይ ናይ 200 ኩሉ ግዜ ነዳዲ ገብረላ እየ ኢልኩም? ዋ፣ ጥዑይ ዲኻ? ኣነ መኪናኹም ናይ 200 ነዳዲ ትገብሩላ ኢኹም ኢለ? ንሳ እንድያ። ማለት ሲ ንጎ ንጎ ናይ ቁርሲ እንተ ደኣ ትኸፍሉ ተለኹም፣ ንጎ ንጎ፣ ንጎ ንጎ ትኸፍሉ ተለኹም፣ ወጻኢታት ንስኹም ክትህሰዩ ኢኹም። ስለዚስ ሰብ ምምጻእ ኢልኩም ኮፍ ትብሉ እሞ ትረግኡ፣ ከምኣ ማለት እንድዩ፣ ከምኣ ማለት ንሱ ከምኣ እዩ ድብል ዘሎ፣ ከምኣ ኢኻ ትብል ዘለኻ። ሓቂ ዝወደይ፣ ይሓልለይ ምዃኑ እኮ እፈልጥ እየ። እንታይ እሞ ገበር? ጥዕይቲ ሰበይቲ ተሳኢና። ሓንሳብ እሞ ዓምና፣ ኣነ ሰበይቲ ኣምጹ ይበልኩኹም። ሰበይቲ ደኣ ምሽ ደለትኩም ኣምጹ። ዋ፣ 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 ባኮ፣ ባኮ፣ ሰበይቶም ደኣ ቀደም እንድየን ሞይተን፣ ቀደም እንድየን ዓሪፈን፣ ሓዘኖም እንድየ ተዘኻኽሮም ዘሎ ሰብኣይ፣ እንታይ ይጠቕሙኻ? ዋ፣ ሕጂ ምሽ ርእያ ጸኒሐ፣ ኣይሞተትን። ዋ፣ ኣንታ ቀደም እየን ዓሪፈን ንብለካ ኣለና፣ ቀደም እየን ዓሪፈን። ኣነ ኸኣሲ ይብለካ ኣለኹ፣ ሕጂ ርእያ ጸኒሐ፣ ንሸኻ ክትሓልፍ ከማን ጸኒሓ፣ ኣይሞተትን ይብለካ ኣለኹ። ኣንታ ቀደም እየን ዓሪፈን፣ ቀደም እየን ዓሪፈን፣ ቃል ንብለካ ኣለና፣ እንታይ ክትዛረብ ዘለካ? ሓዘኖም ዶ ኣኽሎም እዞም ሰብኣይ? እንታይ ማለት እዩ? ሳራስ ሞይታ? ሳራ? ስላስ፣ ስላስ፣ ስላስ ማለት እዩ ዓምና። ስላስ ቀደም እየን ዓሪፈን ነብሰን መሓረን። ሕጂ ሓሰኖም ኣይተዘኻኽሮም። ተስእ እሞ፣ ተስእ ባዕለይ ከረጋግኦ እየ፣ ባዕለይ ከረድኦ እየ። ደሓን ጸገም የለን። ባዕለይ ከረድኦ እየ። ተስእ እሞ፣ ተስእ፣ ተስእ። ስምዑ፣ ስምዑ። ኣነ ሕጂ ርእሰይ ስለ ዘቕንዝወኒ ዘሎ፣ ድኾነ ዘረባ ክሰምዕ ኣይደልን እየ። ብጽጽ፣ ብጽጽ የለን ዓምና። እንታይ ባዕለይ ኣለኹ፣ ባዕለይ። ዓምና ሰበይትኹም ሲ። ኣታ፣ ሕም ድኻ ጥዑይ ንስኻ? ዋ፣ ንስኻ እምበር ጥዑይ ዲኻ? ኣነ ካልእ እብሎስ ንስኻ ኸኣ ካልእ ትብሎ? እንታይ ከ ክትብሎ ሓሲብካ? ናብ ሳራስ 200 ከፊልካ ትኣቱ ዲኻ ክትብሎ? ባዕልኻ ዘይኮንካን ከምኡ ኢልካኒ። እሞ እንተበልኩኻ ክትብሎ? እንታይ ጸገም ኣለዎ ድሞ? ስማዕ በል ክነግረካ። እዛ ዘረባ እዚኣ እንተውጺኻያ፣ ኣነ ካብዚ ገዛ እየ ክስጎግ። ካብዚ ገዛ እየ ክስጎግ። ንዓኻ ግን ካብ ዓለም ክሰጎካ እየ። ካብ ዓለም ተሰጒገ ደኣ እሞ ናበይ ክኸይድ? ትመውት። ብሕጽር ዝበለ ክቐትለካ እየ። ሕራይ፣ ኣይደግማን እየ። ስማዕ እንዶ ክነግረካ፣ 200 ከ ረኺብካ ዶ? ዋታ 200 ደብል ሕማም ድዩ ሒዝካ? ምሽ ባዕልኻ ይእክብ ኣለኹ ኢልካኒ። ኦ፣ ምእካብ ደኣ ኣኪበ እንዴ? ሆሞ፣ ናብ ሳራ ኣቲኻ ነይርካ? ምእታው ጥራይ። ዓለመይ እንዴ ርእየ። ዋ፣ ስማዕ ንባ። ዓለም፣ ዓለም ዘብል ድዩ ሒዝካ? ዓለመይ ርእየ፣ ካብ ዓለም ክሰጎካ እየ፣ ሙሉእ መዓልቲ ዲኻ ዓለም ክትብል ክትውዕል? ኣንታ ከምኡ ኣይኮነን። በቃ ሓጎስ ንሓጎስ ገይራትኒ። ኣይትሓዘለይ እምበር ኣፍቂረያ ኣለኹ። ኣፍቂረያ? ብሓንቲ ግዜስ ኣፍቂረያ? ባኮ፣ ኣይነገርኩኻን እምበር፣ ሓንሳብ እኮ ኣይኮነን፣ ብዙሕ ግዜ እየ ተመላሊሰ። እሞ ሕጂ ብሕጽር ዝበለስ እንታይ ኢኻ ትብል ዘለኻ? ኣፍቂረያ። ከምዚኣ ገይራ ተሐጉሰኒ ጓል ኣይረክብን እየ። ምስኣ ክነብር ወሲነ ኣለኹ። ወሲነ። ብዙሕ ግዜ ከ 200 ሂብካያ ማለት ድዩ? ደይኮነ። ሳራ ከምቲ ዝገመትናዮ ኣይኮነትን። ተረዲእካ ኣለኻ? እቶም ዝመላለሱ ዝነበሩ ኣወዳት መሳርሕታ እዮም። ከምኣ ዓባይ ሰብ ርእየ ኣይፈልጥን። ንሳ ከኣ በጋጣሚ ተፍቅረኒ ኮይና ጸኒሓ። እንታይ ኢልካ? እስከ ድገመለይ። እዚ ኩሉ ዝበልክዎስ ክደግመልካ? እሞ ሕጂ ብሕጽር ዝበለስ እንታይ ኢኻ ትብል ዘለኻ? ኣፍቂረያ፣ ከምዚኣ ገይራ ተሐጉሰኒ ጓል ክረክብ ኣይክእልን እያ። ምስኣ ክነብር ወሲነ ኣለኹ ክብለካ ኣለኹ። ክትምርዓዋ? ኦ፣ ክምርዓዋ ወዲኡ ኣለኹ። እሞ እንታይ ኾንካ? ባዕ፣ ሓንሳብ ከይጠዓምናያስ ክትምርዓዋ? እንታይ ክጥዕም? 200 እንድየ ዘዋህልል ዘለኹ። ባኮ፣ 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 ባኮ። ጽንሓኒ እሞ፣ ሳራ ከምኡ ዓይነት ሰብ ኣይኮነትን። ዓባይ ሰብ እያ ክነግረካ ኣነ። ከምቲ ዝገመትና ኣይኮነትን። ጌጋ ኢና ገሚትና። ሕጂ ሰበይተይ ኮይና ካሊእ ከይትሓስብ፣ ኣሲ ነገር ከይተምጽእ ተረዲእካኒ? እሞ ደሓን፣ ቅድሚ ምምርዓውካ ሓንሳብ ኣጥዕምኒ ዘይብላ። ሞት! ሞት ከጥዕመካ እየ። ድገማ እዚኣ። ሞት ከጥዕመካ እየ። እሞ ዋላ ክስታይ ዘይንገብር። 200 ምሽ ተለቃሕኒ፣ ቀልጢፈ ጥዒመ ይገድፈልካ ሽው ኣነ። ሕሙም፣ ሕሙም እየ፣ ሕሙም። ክጥዕም እየ ከዓ ከርእየካ እየ። ናበይ ደኣ? ናበይ እኮ እየ ዝመጽእ ዘለኹ? ናበይ እንተ ደሊኻኒ? ክዛረበኪ ደልየ ነይረ። ብዛዕባ እንታይ ክትዛረበኒ? ብዛዕባኺ። ብዛዕባይ ደኣ እንታይ ክትዛረበኒ? እንታይ ድዩ መሲልኪ? ኣታ ሓወይ፣ ዝመስለኒ የለን። ዝመስለካ ታሊ ተዛረብ። ጽቡቕ። 200 ቅርሺ ዘለቅሓኒ ስኢነስ ኣሕልፍለይ ይብለኪ ኣለኹ። ከለቅሓካ ደኣ ሃበና። ኖ፣ ኖ፣ ከተለቅሕኒ ዘይኮነስ ከተሕልፍለይ። ጸገም የለን። ንመን ኢኻ ከሕልፈልካ? ንዓኺ። ጥዑይ ዲኻ? ኣነስ ንዓይ ከሕልፈልካ? እወ፣ ካብቲ ሓደ ጅባኺ ናብቲ ሓደ ጅባኺ ምሽ ተሕልፍዮ፣ ሽዑ ከም ዝሃብኩኺ ጌርኪ ትሓስብዮ። ሕራይ፣ ንምንታይ ዕላማ እዩ እዚ? ንኸምኡ። እዋእ፣ ነየናይ ከምኡ? እዋእ፣ ከምኡ እንተደልዮም እንታይ ድዮም ዝብሉኺ? እንታይ ተደልዮም እንታይ ክብሉኒ? እዋእ። ሓስዩ ማለት እዩ ደኣ፣ ሓስዩ ማለት እዩ። ኣየናይ ሓስዩ? እቲ ናይ 200 ገለ ምሽ ኣሎ? ስማዕ፣ ኣብ ልዕሊ ጌጋ ጥርጣረ ሒዝኩም ኣለኹም። ኣነ ከምኡ ዓይነት ሰብ ኣይኮንኩን። ከመይ ዓይነት ሰብ? ከምቲ ሓሲብኩሞ ዘለኹም። ከመይ ዲና ሓሲብና? ሕጂ እውን መንገዲ ትጠዋዊ። ኣነ ጨካን ኣይኮንኩን፣ በል፣ እዚ ትገብሮ ዘለኻ ብሕጊ እዩ ድሕት። ወይዘሮ ኮፍ ክብል። ደሓን፣ ደሓን ኮፍ በል። ደሓን። ጥዕማ ኢለ እኮ እየ፣ ቦታኹምስ ጥዕመ ኣይፈልጥን እየ። ደሓን። እሱ እኮ ነው ዝዛረበና ዘሎ። ኣነ መጸውዒየይ ካልእ እዩ። ስማዕ ባኮ ወደይ፣ እንታይ ኢኻ ትኸውን ዘለኻ? እንታይ ስራሕ ኢኻ ትሰርሕ ዘለኻ? እንታይ ኮይነ ድየ? እንታይ ከም ትኸውን ዘለኻስ ጠፊእካ ማለት ድዩ? ኦ፣ ኣነ ዝኾንኩዎ የብለይን። ዝኾንኩሞ ተለኩም ተዛረቡ። ባኮ ወደይ፣ ኣነ ይፈትወካ እንደ ነይረ፣ ሕጂ ግን በዚ ትገብሮ ዘለኻ ተግባራት ኣነ እጸልኣካ ኣለኹ። ንዓይ ዲኹም ጸሊእኩምኒ? ንዓኻ ኣይጸላእኩኻን እንዴ፣ ንተግባርካ ግን እጸልኦ ኣለኹ። እንታይ ገይርኩም ተግባረይ እስከ ንገሩኒ። ስማዕ እስኪ ባኮ ወደይ፣ ሰብ እኮ ሎሚ ኣብ ስርሑ እዩ ሃተምተምተም ዝብል ዘሎ። ዳምዳም ዝብል ዘሎ እንጀርኡ ክኣሪ እዩ። ንስኻ ከኣሲ ስኢልካ ስራሕ ቆልዑ ክሰርሕ። ስራሕ ቆልዓ ዶ ሰሪሐ እየ? ዋ፣ ትገብሮ ዘለኻ ደኣ ስራሕ ቆልዓ እምበር እንታይ ደኣ? ቆልዓ ከማን ኣይገብሮን። እንታይ ገይረ እስከ ንገሩኒ እስከ፣ እንታይ ገይረ? ጽቡቕ፣ ስማዕ፣ ለንቅነ እዘን 10 መዓልቲ ክልተ ሰሙን ዝኾና ተስተውዓልኩልካ ኣብዘን ካንሸሎ ዘለዉ እዞም ተኻረይተይ ጽን ክትብል ርእየካ፣ ብፍላይ ከኣ ኣብታ ቆልዓ ጽን ክትብል ርእየካ ኣለኹ። እዚ ንዓኻ እዩ ጽቡቕ ወላ ንዓኣ እዩ ጽቡቕ? ክሓተኩም ዶ ዓምና? ሕራይ ሕቶ። ናብኣ ጽን ከም ዝበልኩስ ከመይ ጌርኩም ርኢኹም? ኣንታ ወደይ፣ ክኣቱ ክወጹ ድየ ርእየካ ኣለኹ? ንስኻ ተየረኣኻኒ እኮ ኣነ ርእየካ ኣለኹ። ንስኹም ክትጸናጸኑ ምስ መጻኹምሲ ኣነ ኸኣ ጽን ክብል ጸኒሐኩም ማለት እዩ። ከመይ ጽንጽያ ኣብልዕኻ ወደይ? እቲ ናትካ ጽንነት ዝጸላእክዎሲ ኣነ ኸኣ ኣብቲ ናትካ ስራሕ ኣትየስ ጽን ክብል? ኣንታ መሰታኻ ዲኻ ትሓስበኒ ዘለኻ? እሞ ተዓምና ስምዓና እሞኒ። ንሕና እኮ ክንጥዕም እኳ ኢና ደሊና። ከምቲ ሰብ ዝጥዕሞ ዘሎስ ክንጥዕም ደሊና። ባዕ። እንታይ ዝጠዓም ኣንታ? እንታይ ዘረባ ኢኻ ትዛረብ ዘለኻ? ዋ። ምጥዓም ጠፊእካ ዓምና። ከምቲ ኩሉ ሰብ ዝጥዕሞ ዘሎስ ዘጥዕመና ስኢንና እኳ ኢና ዘለና። ብዛዕባ እንታይ ኢኻ ትዛረብ ዘለኻ? ዓምና ክሓተኩም ዶ? ሕተት ሕራይ። ጥዒምኩሞ ትፈልጡ ተኾንኩም ዳ እንታይ እንታይ ጥዕም ዘይትነግሩኒ? ኣንታ ከመይ ጥዕም ዶ ሓስካ? እንታይ ኢኻ ትዛረብ ዘለኻ ኣይተረድኣንን ዘረባኻ እብለካ ኣለኹ። ኣነጽረለይ። እሞ ኣነሲ ጽን ዘብለኒ ዘሎሲ ከምቲ ካልእ ሰብ ኣኣትዩ ዝጥዕሞ ዘሎስ ክጥዕም ስለ ዝደለኹ እየ እብለኩም ኣለኹ ኣነ ኸኣ። ስምዓኒ እሞ ኣነ ኸኣሲ እቲ ዝጠዓም ትብሎ ዘለኻ እንታይ እዩ እብለካ ኣለኹ። እንተኾነ ከምኡ ዓይነት ስራሕ ግደፎ። ሰብ ስራሕ ክሰርሕ እዩ ዝውዕል ዘሎ፣ ንስኻ ኸኣ ስራሕኻ ስሪሕካ እቶ እየ ዝብለካ ዘለኹ። ሕራይ ኣረድኣኒ እስከ ጥዑይ ጌርካ። ዓምና 200 እባ ለቅሓኒ። 200 እንታይ ደሊኻ? ዋ፣ ክንጥዕም ደሊና፣ ለቅሓኒ እንዶ ተለካ ለቅሓኒ። ዋ፣ ኣታ ቆልዓ፣ ስማዕ፣ ናይ ቅድሚ ሕጂ ናይ ክልተ ወርሒ ክራይ ገዛ ዘይከፈልካዮ ኣለካ። ሕጂ ኸኣ ተመሊስካ ሳለቅሓኒ ኸኣ ትብለኒ? ንሱ እኳ ዘይከፈልካኒ ዘለኻ? ዋ፣ ጠርኒፈ ክህበካ እንዲ ኩሉ። ምጥርናፍ ኣየድልየኒ፣ ገለ የድልየኒ። ኣነ ዝብለካ ዘለኹ ሰሪሕካ ክራይ ገዛኻ ክፈል፣ ንነብስኻ ኩን፣ እዚ ስራሕ እዚ ግደፎ እየ ዝብለካ ዘለኹ። እሞ ሓንቲ ግዜ ተዝጥዕም ነይሩ እኮ ስራሕ ምወዓልኩ። ስለዚ ጠዓምኩ እኮ ኣብዚ ገዛ ዝውዕል ዘለኹ። ኣንታ ከመይ ጥዕም ተተሓዝካ? ኣንታ እንታይ እዚ ክጥዕም ክጥዕም ትብሎ ዘለኻ? ንገረኒ እስከ ረድኣኒ። ኣምና ትማልስ በቲ ኮይናስ ና ኢላትንስ ደቂቑ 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 ክመፅእ ኣለኹስ ተጥዕመኒ እኳ ይመሲልኒ። ኢድያ ኣንጠብጥበለይ ትብለኒ። እንታይ ኢኻ ክትጥዕመካ ትደልያ ዘለኻ? ከምቲ ንስኹም ጠዓምኩሞ። ሕለፍ ውፃለይ! ውፃእ! ውፃእ እብለካ ኣለኹ። ሕለፍ! ሰበይቲ! እንታይ ክትገብር ኢልካ መጺኻ ናብዚ? ዋ፣ ትፈልጣ ዶ ነዚኣ መን ምዃና? ኣንታ ምፍላጥ፣ ኣብ ምፍላጥ፣ እንታይ ምልከት ክትገብር ሒዝካ መጺኻ ብለካ ኣለኹ ኣነ። ዋ፣ ንስኻ እኮ ኢኻ ጥኒስካያ። ወድኻ ክትበካ ኸኣ መጺኣ። ታሽሙ ኣገት ክትፈልጥ ግን ንስኻ ሓደ ስዲ በዓለገ ኢኻ። ንዓኻ ኣሚነ ምሳኻ ክነብር ምውሳነይ ከኣ ገድድ። ታሽሙ ጓሓፍ። ስማዕ ኣታ ጓሓፍ፣ እዚ ጌርካኒ ኢለ ትም ዝብለካ ከይመስለካ፣ ኣብ ሕጊ ከኣ የራኽበና፣ ብሕጊ ከንጠልጥለካ እየ። ታሽሙ ፍልፍል ኢንተርቴይመንት።